ሰላም መጻኹም ክቡራት ተኸታተልቲ። ኣብ ዝሓለፈ ቱቶርያል ብዛዕባ DHCP ሰርቨር ኮንፊገሬሽን ፍሮም ግሎባል ቪው ኣብ ሁዋዌ ራውተር ከመይ ጌርካ ኮንፊገር ከም ዝግበር ምርኣይና ዝዝከር እዩ። ሎሚ ሒዘልኩም ቀሪበ ዘለኹ እምበኣርከስ ብዛዕባ DHCP ሰርቨር ኮንፊገሬሽን ፍሮም ኢንተርፌስ ኣድሬስ ፑል ኣብ ሁዋዌ ራውተር ከመይ ጌርካ ኮንፊገር ከም ዝግበር ዝብል እዩ። እቲ ኮንፊገሬሽን ስቴፕ ሓቢርና ንምርኣይ ንሞክር ኢና። ንሎሚ ዝተጠቐምኩሉ ሎጂካል ኔትወርክ ቶፖሎጂ እትሪእዎ ዘለኹም እዩ። ሓደ ራውተር ተጠቒመ ኣለኹ ከም DHCP ሰርቨር ኮይኑ ከገልግል ማለት እዩ። ከምኡውን ሓደ ስዊች፣ እቲ ራውተር ምስ ስዊች ድማ ብUTP ኬብል ኮኔክት ገይረዮም ኣለኹ። ናይ ራውተር ኢንተርፌስ ምስ ስዊች ኮኔክት ዝኾነ ጊጋቢት ኢተርኔት 0/0/0 እዩ። ከምኡውን እተን ሰለስተ ኮምፒውተራት ተጠቒመ ኣለኹ። እታ ናይ መጀመርያ ናይ ኔትወርክ ኣድሚኒስትሬተር ኮምፒውተር እያ። እታ ካልኣይቲ ናይ ICT ዳይሬክቶሬት ኮምፒውተር፣ እታ ሳልሰይቲ ድማ ናይ ሶፍትዌር ዲቨሎፐር ኮምፒውተር ማለት እዩ። ሓደ ሰርቨር እውን ተጠቒምና ኣለና ማለት ዌብ ሰርቨር ክኸውን ክኽእል እዩ፣ FTP ሰርቨር ክኸውን ክኽእል እዩ። ስታቲክ IP ኣድረስ ክወስደሉ ዝኽእል ሰርቨር ተጠቒመ ዘለኹ። ከምኡ እተን ኮምፒውተራት ያው ምስ ስዊች እውን ኮኔክት ኮይነን ብምንታይ? ብUTP ኬብል እዩ። ከም ትፈልጥዎ ኖርማል ብUTP ኬብል ተጠቒመ ኣለኹ ማለት እዩ። UTP ኬብል ተጠቒመ ኮኔክት ገይረ ኣለኹ። ንሎሚ ዝተጠቐምኩሉ ላን IP 10.10.10.0/24 እዩ። ጌትዌይ IP ደግሞ ማለት ናይቲ ራውተር ኢንተርፌስ ናብቲ ላን ኮኔክት ዝኾነ ማለት IP 10.10.10.100 ተጠቒመ ኣለኹ። ፕላስ ሎሚ ሴኩር CRT ክጥቀም እየ። ከም ትፈልጥዎ ሴኩር CRT ካብቶም ብኔትወርክ ኢንጂነራት ምስ ኔትወርኪንግ ዲቫይስስ ኮሚኒኬት ንምግባር ዝጥቀምሎም ፖፑላር ሶፍትዌር እዩ። ተደሊኹም ፑቲ፣ ተደሊኹም ሃይፐር ተርሚናል፣ ተደሊኹም ቴራተርም፣ ተደሊኹም ኤክስሸል ምጥቃም ትኽእሉ ኢኹም ማለት እዩ። ኣነ ዝጥቀምኩሉ ሴኩር CRT እዩ። ስለዚ ንቐጽል። ኦኬ፣ ሴኩር CRT ከፊተ ኣለኹ። እዚ መጀመርያ ንሪኦ እንታይ እዩ? ዩዘር ቪው ማለት እዩ። ዩዘር ቪው ኣንግል ብራኬትስ እንተሃልዩ ኩሉ ግዜ ዩዘር ቪው ምዃኑ ይሕብረና ኣሎ ማለት እዩ። ስለዚ ላብ ኮንፊገሬሽን ቪው ንምእታው ሲስተም ቪው ኢና ንጽሕፍ። ሲስተም ቪው፣ ሲስተም ቪው ማለት ብቀጥታ ላብ ኮንፊገሬሽን ቪው ኣቲና። ዲፎልት ሁዋዌ ዝብሎ እንታይ እዩ? ዲቫይስ ኔም ንቐይሮ። ሲሲ ኔም ኢልና DHCP ኣንደርስኮር ሰርቨር ማለት DHCP ሰርቨር ኢለ ኣለኹ ማለት ቀይረ ኣለኹ፣ ኣውቶማቲክ ተቐይሩ። እዚ ናይ መጀመርያ ስራሕ እንታይ እዩ? DHCP ኢናብል። DHCP ኢናብል ከይበልና ናይ DHCP ኮንፊገሬሽን ንሰርሕ ኣይንኽእል። DHCP ኢናብል ግሎባሊ ኢናብል ገይረ ኣለኹ። ካብ ቀፂለ ሎማዓንቲ ኣብ ኢንተርፌስ እዩ። ኢንተርፌስ ስለ ዝኾነ ኤቭሪቲንግ ኮንፊገሬሽን ኣብ ኢንተርፌስ እዩ። ላብቲ ኢንተርፌስ መጀመርያ ክንኣቲ ኢና። ኢንተርፌስ፣ እንታይ ዓይነት ኢንተርፌስ? ጊጋቢት ኢተርኔት ተኾነ ጊጋቢት፣ ፋስት ኢተርኔት ተኾነ ፋስት ኢተርኔት፣ ኢተርኔት ኢተርኔት ማለት እዩ። ስለዚ ጊጋቢት ኢተርኔት፣ ጊጋቢት ኢተርኔት ኢንተርፌስ ናምበር 0/0/0 ማለት እዩ። /1 ተኾነ 1፣ 0/0/0 ኣቲና እኒና ማለት እዩ። እስኪ እንታይ ዓይነት ኮንፊገሬሽን እኒኣ? ዲፎልት ኮንፊገሬሽን እስኪ ንሪኦ። እስኪ ዲስፕሌይ ኢልና ዚስ ድሕሪ ኢልና፣ ያ፣ ምንም ዓይነት ኮንፊገሬሽን የለን ማለት እዩ። ስለዚ ነዛ መጀመርያ ዲስክሪፕሽን ንቐምጥ። እስኪ ዲስክሪፕሽን ምሃብ ንኔትወርክ ኢንጂነር ሓበሬታ፣ ማለት ግልፂ ዝኾነ ሓበሬታ ስለ ዝህብ ጠቓሚ እዩ። ስለዚ ዲስክሪፕሽን ኢና ኮኔክትድ ቱ ላን ማለት እዩ። ላን ኢልና ንሃቦ ዲስክሪፕሽን። ደን ናብ መጀመርያ IP ኣድረስ ምቕማጥ እዩ። IP ኣድረስ ኢልና ክንደይ ኢና ነርና? 10.10.10.100 ኢና ነርና። ሕዚ IP ኣድረስ ሳብኔት ማስክ ብክልተ መልክዕ ምቕማጥ ትኽእሉ ኢኹም። ኮሽን ማርክ ተደሊኹም ኢንተጀር ኢልና፣ ኢንተጀር ማለት ብሌንግዝ፣ ሌንግዝ ኦፍ IP ኣድረስ ማስክ ካብ 0 ክሳብ 32 ማለት እዩ። ተደሊኹም ድማ ብIP ኣድረስ ማስክ ፎርማት፣ ንኣብነት ሕዚ እንታይ ክብል ክኽእል እየ ሕዚ? IP ን ኣድረስ ኢለ 10.10.10.100 ኮይኑ 24 ተደሊኹ 255፣ 255.255.255.0 ማለት እዩ። እስኪ እንታይ ኮንፊገር ጌርና ንስራሕ ሕዚ ማለት ኣብ ዲስክሪፕሽን ኣቕሚጥና IP ኣድረስ ኣቕሚጥና ማለት እዩ። ስለዚ IP ኣድረስ ኣቕሚጥና ኣለና፣ ኔትወርክ ኣድረስ እውን /24 ምዃኑ ፈሊጥና ኣለና፣ ሳብኔት ማስክ እውን ተፈሊጡ እኒሆ ማለት እዩ። እዚ ቀፂልና ዝተርፈና እንታይ እዩ? DHCP ሰሌክት ኢንተርፌስ ማለት እዩ። DHCP ሰሌክት ኢንተርፌስ፣ DHCP ሰሌክት ኢንተርፌስ ምስ በልና DHCP ንብል እሞ ሰርቨር ንብል። DHCP ሰርቨር ኢልና ሕቶ ምልክት እስኪ ነቕምጥ። DHCP ሰርቨር ኢልና ሓደ DNS ሊስት እኒአና፣ ኤክስክሉድ IP ኣድረስ ሊስት ነቕምጥ ኢና ማለት እዩ። ስለዚ DHCP DNS ሊስት ኢልና 8.8.8.8፣ እዚኣ እንድሕር ዘይሰርሕ ድማ 8.8.4 እዚኣ ተጠቒመና ኣለኹ ማለት እዩ። ደን DHCP ሰርቨር ኤክስክሉድድ IP ኣድረስ፣ ኤክስክሉድድ IP ኣድረስ፣ ኤክስክሉድድ IP ኣድረስ ማለት እንታይ ማለት እዩ እንድሕር ኢልኩም፣ ካብቲ DHCP ማለት ሓደ ሓደ ዲቫይስ እንታይ እኒሀው ብDHCP ኣሳይን ክግበሩ ዘይግብኦም ዲቫይስ እኒሀው። ለምሳሌ ሰርቨር እንድሕር ኮይኑ ስታቲክ ክኾን ኣለዎ ማለት እዩ። IP ፎንስ ተኾይኑ ወይም ፕሪንተር ተኾይኑ ስለዚ ንኣቶም ንጥቀመሉ IP ስታቲካል ፍሉጥ ክኾን ብኔትወርክ ኣድሚኒስትሬተር ኩሉ ግዜ ክፍለጥ እኒሄዎ ማለት እዩ። ልቀያየር ተኾይኑ ኣስቸጋሪ ይኾን ሜንተናንስ ይኹን፣ ለምሳሌ ፕሪንት ምግባር ናብ ፕሪንተር ኣድረስ በብግዜኡ ልቀያየር ተኾይኑ እቲ IP ኣድረስ ናይ ክንፈልጦ ንኽእል ኢና። ስለዚ ስታቲካሊ ዲፋይን ዝገበረ IP ኣድረስ የድልየና። እዚ ንኣቶም ደሊ IP ኣድረስ ካብ DHCP ሬንጅ ንምውፃእ እንታይ ንገብር? ኤክስክሉድ IP ኣድረስ ንጥቀም። ለምሳሌ ኣነ ሕዚ ሰርቨር ኣሳይን ክገብሮ ዘለኹ IP ኣድረስ 10.10.10.20 ካብ DHCP ሬንጅ ከውፀኒ ማለት እዩ። DHCP ሬንጅ ኣውፅኤ ኣለኹ። እንታይ ቀሪና ካልእ DHCP እና ሰርቨር፣ DHCP ሰርቨር ሊዝ በብክንደይ መዓልቲ፣ በብክንደይ ሰዓት፣ በብክንደይ ደቂቃ እዩ ዝቀያየር ኣብ ሓደ IP ኣድረስ ዝብል ነገር ድማ DHCP ሰርቨር ኢና ሊዝ ኢና፣ ናይ መጀመርያ እንታይ ደይ እዩ። ደይ ለምሳሌ 7 መዓልቲ ክኾን ይኽእል እዩ። ሃወርስ 24 ሃወርስ፣ ሚኒት ኣየድልየኒ። ስለዚ ኣብ ያ ኦኬ ኤቭሪ 2 ሃወርስ፣ ያ ኤቭሪ 7 ዴይስ ኤቭሪ 2 ሃወር ማለት እዩ። ይቀያየር እቲ IP ኣድረስ ማለት እዩ። ንዲስፕሌይ ዲስክ እንታይ ኣብ ኮንፊገር ጌርና ኣለና? ያ ስለዚ IP ዲስክሪፕሽን ኣቕሚጥና ኣለና፣ IP ኣድረስ ኣቕሚጥና፣ DHCP ሰሌክት ኢንተርፌስ ኢልና፣ ሰርቨር ኤክስክሉድ IP ኣድረስ ጌርና፣ ሊዝ ኣቕሚጥና፣ DNS ኣቕሚጥና ማለት እዩ። ስለዚ ያው ቤዚክ ዝበሃል ኮንፊገር ጌርና ኣለና። ንውፃእ ካብዚ ኪት ንበልሞ፣ ኪት then quit again then save configuration። ኮንፊገሬሽን ሴቭ ምግባር ከይትርስዑ። ሴቭ ኢለ ኣለኹ። ሴቭ፣ ሳክሰስፉሊ ሴቭ። ዲስፕሌይ ሴቭ ኮንፊገሬሽን ድሕሪ ቼክ ምግባር ነቲ ኮንፊገሬሽንና ሴቭ ኮይኑ ዶ ኣይኮነን ዝብል ቼክ ንገብር ኣለና። ስለዚ ሲስቴም DHCP ሰርቨር ሴቭ ኮይኑ ኣሎ። DHCP ኢናብል ጌርና ኣለና ትክክል። ከምኡ እውን ኢንተርፌስ ቪው ኣቲና ዲስክሪፕሽን ኣቕሚጥና፣ IP ኣድረስ ሰሌክት ኢንተርፌስ እና ኤቭሪቲንግ ሴቭ ኮይኑ ማለት እዩ። Then ኔክስት ላይና ንኸድ። ኔክስት ላብ ኮምፒውተራት ንኸድ እስኪ። እዚ ኔትወርክ ኣድሚኒስትሬተር ኮምፒውተር ከይደ መጀመርያ ዲፎልት እስኪ ከም IP ኣድረስ እኒሄዎ ዶ የብሉን ቼክ ንግበር እስኪ። IP ኮንፊግ ያው ትሪእዎ ምንም ዓይነት ኮንፊገሬሽን የለ፣ ምንም ዓይነት IP ኣድረስ የለ ማለት IP ኣድረስ የለ፣ ሳብኔት ማስክ የለ፣ ጌትዌይ የለ፣ DNS ሰርቨር የለ ማለት ምንም ኣይረኽብን። ስለዚ DHCP ክሊክ ንገብር፣ ኣፕላይ ንብሎ። Then ንገብር የስ ክንደይ ረኺብና? 10.10.254 ረኺብና ማለት እዩ። መጀመርያ ኮምፒውተር እታ ICT ዳይሬክቶሬት ኮምፒውተር ድማ IP ኮንፊግ እንተኢልኩም ምንም ዓይነት ኮንፊገሬሽን የብላን ኢና እዚኣ እውን። Then እንታይ ንገብር? ኦኬ ፎር ይቅርታ DHCP IP እና ኮንፊግ እንድሕር ኢልኩም ያ እዚኣ ድማ 253። ስለዚ እዚኣ 254 IP ንረኽባ እኒኣ። እዚኣ ድማ 252፣ እዚኣ 253 ማለት እዩ። ያ ሪና ኢና ማለት እዩ። Then ቼክ ንግበር እስኪ ሕዚ። ሕዚ ቼክ ንግበር። ካብ ኔትወርክ ኣድሚኒስትሬተር ኮምፒውተር ናብ ICT ዳይሬክተር ኮምፒውተር ፒንግ ክገብር እኒአኒ። ኣት ሴም ታይም ካብ ኔትወርክ ኣድሚኒስትሬተር ናብ ሶፍትዌር ዲቨሎፐር እውን ፒንግ ክገብር እኒአኒ ማለት እዩ። እርስ በርስ ኮሚኒኬት ክገብራ እኒአወን። ካብኡ ካብ DHCP ሰርቨርና ድማ ካብ DHCP ሰርቨር ማለት ካብ ራውተርና ናብ ኩሉ ኮምፒውተራት ኮሚኒኬሽን ክህሉ ኣለዎ። ይብና ሰርቨር ማለት እዩ። ሰርቨር ግን ኣየቐመጥናን። ሰርቨር ኦኬ 10 ኦኬ 10 10 20 ሳብኔትና 255.55.55 ጌትዌይ 10 10 10 100 ማለት እዩ። ሴቭ ወዲና። እዚ ቼክ ንግበር እስኪ ንኺድ እሞ ኦኬ ንኺድ ክሊር ንግበሮ እዚ ዲስፕሌይ እና IP ፑል ፑል ኔም እንታይ ነይሩ? ፑል ኔም ኣይተጠቐምና ሶሪ። ዲስፕሌይ IP ፑል ኢና ኢንተር ስኖር ያ እዚ ኢንተርፌስ ኢና ተጠቒምና ነርና ማለት እዩ። ፑል ኔም ሕዚ ጊጋቢት ኢተርኔት 0/00/0 ማለት ብኢንተርፌስ ስለ ዝተጠቐምና ወሲድዎ ነው። እሺ ፖዚሽን ኢንተርፌስ እዩ። ካብኡ ጌትዌዩ 10.10.10.100 ምዃኑ ፈሊጥና ኣለና። ማስክ እውን /24 ምዃኑ ፈሊጥዎ ኣሎ። ካብኡ ቶታል ኣብዚ IP ኣድረስ ስታቲክ እኒአና። ማለት ቶታል ክንደይ? 253 IP እኒአና። ምኽንያቱ ጠቕላላ ክንደይ? To the power of 8 ሓቂ፣ to the power of 8 ማለት 256 እዩ። 256 ካብዚኣ ማይነስ 2 ማለት እዩ። 254፣ 254። ሓንቲ ልመን ራውተር ኢንተርፌስ ኣሳይን ጌርና ንማይነስ 1፣ 253 ጠቕላላ ማለት እዩ። 253። ደን ካብዚ ደሞ ካብተን 253 ደሞ እንታይ፣ ካብ 253 ሓንቲ IP ኤክስክሉድ ጌርና ኣለና። ዳት ሚንስ ዲስኣብል ማለት እታ ኤክስክሉድ ጌርና እያ ማለት እዩ። እዚኣትኩም ደን ዩዝድ ክንደይ? ክልተ፣ ክልተ ዩዝድ ኢሉና ኣሎ። ክልተ ዩዝድ ማለት ብኮምፒውተር ኔትወርክ ኣድሚኒስትሬተር ኮምፒውተርን ሶፍትዌር ዴቨሎፐር ማለት እዩ። ናይዚኣ ቢዚ ስለ ዝኾነት ኣጋጣሚ ኣይረኸበትን ዘላ። ክልተ ኮምፒውተራት ተጠቒመን ኣለዋ። ኦኬ፣ ከዛ ኮንፍሊክት ማለት IP ኮንፍሊክት የለይ። ተደጋጋሚ IP፣ ID ክንደይ ኢና? 250 IP ID እኒአና ይብሉና ኣሎ ሓበሬታታት። በዚ ኮማንድ ተጠቐሙ ዲቴይል ዝኾነ ኢንፎርሜሽን ትረኽቡ ትኽእሉ ኢኹም። እሺ፣ ፒንግ እስኪ ንግበር። ፒንግ ኢልና ማይነስ C፣ ፒንግ ኢልና ማይነስ C3፣ ማይነስ C3 10.10.10. ካብ ራውተር ላብ እንታይ ላብ ኔትወርክ ኣድሚኒስትሬተር ኮምፒውተር ክንደይ ነይራ? 254 እያ። ፒንግ ገይርና ማለት እዩ። ሳክሰስፉል። ናብ ሰርቨር ኸ? ሰርቨር ድማ 20 እያ። እዚ ካብ ራውተር ላይ ኩለን ዲቫይስ ኮሚኒኬት ክገብር ማለት እዩ። ላብ ሶፍትዌር ዴቨሎፐር ኮምፒውተር ኸ? 253፣ 10 10 253። ሪኩዌስት ታይም ኣውት፣ ሪኩዌስት ታይም ኣውት። ንረእዮ እስኪ፣ ንረእዮ። ሶፍትዌር ዴቨሎፐር 253 ንግማ እስኪ። 10 10 10 5 3። ኖት ፒንጋብል። ኦኬ፣ ችግር የብሉ። ፒንግ 10.10.10.253። ያ፣ ሶሪ፣ ያው ኣጋጣሚ ሓደ ሓደ ግዜ ሪኩዌስት ታይም ኣውት ስለ ዝብል ሳክሰስፉል ፒንግ ጌርና ማለት እዩ። ስለዚ ካብ ራውተር ላብ እንታይ? ካብ ራውተር ላብ ሕድሕድ ዲቫይስስ ፒንግ ከም ንገብር ኢና ንሕና ማለት እዩ። ደን ኣሬና ኢንፎርሜሽን የለ፣ ኤቭሪቲንግ ፋይን ያ። ስለዚ ዝኾነ ሓበሬታ እንድሕር ሃልይኩም፣ ዝኾነ ሓበሬታ እንተሃልይኩም፣ ማለት ኣስተያየት ወይ ኮመንት እንድሕር ሃልይኩም፣ ኣብቲ ዩቲዩብ ቻናል፣ ማለት ኣብ ዩቲዩብ ቻናል ገብርዬ እምባፍሮስ ትብል ዩቲዩብ ቻናል ኣላ። በዚኣ ሰርች እንድሕር ገይርኩም ትመጽእ እያ። ኣብኡ ከይድኩም ኮመንት ምግባር ይከኣል እዩ ማለት እዩ። ወይ ድማ በዚ ኢሜይል እዚ ገብርዬ14@gmail.com ኢኹም ክትጽሕፉ ትኽእሉ ኢኹም ማለት እዩ። ንሎሚ እዚ ይመስል ነይሩ። ኣብ ካሊእ ፕሮግራም ብካሊእ ኮንፊግሬሽን እስካዕ ንራኸብ። ብጣዕሚ ብጣዕሚ ነመስግን። ሰላም ቆንዩ።